ሬድዮ ኤረና ናጻ ድምፂ ኤርትራውያን ኤርትራ ቻይናን ሃገራት ኣፍሪቃ ካብ ዘፍቀደቶ ናይ ዜሮ ታሪፍ ሰደድ ተገሊላ። ኣብ ስዊዘርላንድ ጽልእን ጎነጽን ዝዕድም ናይ ቪድዮ መልእኽቲ ብፌስቡክ ዘመሓላለፈ ኤርትራዊ ን40 መዓልታት ክእሰር ተፈሪዱ። ደቡብ ሱዳን ኣሰር ኬንያን ኡጋንዳን ብምስዓብ ሰራዊታ ናብ ኮንጎ ከምትልእኽ ገሊጻ። ሰላምታ ይረስዓናን ዝኸበርኩም ሰማዕትና ዝርዝራት ናይ ዝኽሰምዖ ጽናሕኩም ናይ ሎም ሶኒ 12 ታሕሳስ ዜና ድሕሪ ሓጻር መሰጋገሪት ሙዚቃ ክስዕብዮ። ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ቻይና ኣብ 7 ታሕሳስ ኣብ ዘውፅኣቶ መግለጺ ኤርትራ ካብ እትርከበን ኣብ ምዕባል ዝርከባ 16 ሃገራት ንዝኣቱ ነገራት ብዜሮ ታሪፍ ወይ ድማ ካብ ናይ ሰደድ ቀረጽ ናጻ ክትገብሮ ምዃና ኣፍሊጣ ነይራ። እንተኾነት ሃገር ኣብ ሳልስቲ ብዘውፅኣቶ ካልእ መግለጺ ተጠቀምቲ ትዕድል ዝኾና ሃገራት ኣፍሪቃ 9 ምዃነን ክትጠቀስ እንከላ ኤርትራ ግና ኣብቲ ዝርዝር የላን። ኤርትራ ካብቲ 98 ሚእታዊት ናይቲ ካብዘን ሃገራት ናብ ቻይና ዝለኣኽ ነገራት ብዘይ ቀረጽ ክኣቱ ዘፍቀድ ንግዳዊ ዕድል ዝተገለለትሉ ምኽንያት ኣይተፈልጠን። ከም ናይ ኤርትራ ኣቐዲማ ኣብቲ ዝርዝር ዝነበረት ድሒራ ግና ዝተገለለት ኢትዮጵያ ኣብ ዘውፅኣቶ መግለጺ ተጠቃሚት ናይ ቻይና ናይ ንግዲ ዕድል ዘይኮነትሉ ምኽንያት ምድንጓያት ሰነድ ምዃኑ ሓቢራ። ኣብቲ ቅድሚ 3 ዋርሕ ዝወፀ መግለጺ ኤርትራ፣ ኢትዮጵያ፣ ጅቡትን ሱዳንን ዝርከበአን ሓያሎ ሃገራት ፍርያትን ካብ ቀረጽ ነፃ ናብ ቻይና ክልእኻ ከም ዝኽእላ ተጠቒሰን እኳ እንተነበራ ኣብዚ ሓድሽ ዝርዝር ግና ካብ ቀርኒ ኣፍሪቃ ዋላ ሓንቲ ሃገር የላን። ብዘይካ ኢትዮጵያ ካልኦት ዝተገለላሉ ምኽንያት ኣይሓበራን። ተጠቀምቲ ናይቲ ካብ ባሕቲ ታሕሳሳት ሒዙ ግብራዊ ኮይኑ ዘሎ ናይ ታሪፍ ዜሮ ንግዳዊ ዕድል ዝኾና ሃገራት ካብ ኤስያ ኣፍጋኒስታን ጥራይ ክትከውን እንከላ ካብ ኣፍሪቃ በኒን፣ ቡርኪና ፋሶ፣ ሌሴቶ፣ ማላዊ፣ ሳኦቶሞ ፕሪንሲፕ፣ ታንዛንያ፣ ኡጋንዳን ዛምቢያን እየን። መብዛሕትአን ዘን ሃገራት ብመምዘኒ ባንኪ ዓለምን ኣህጉራዊ ማዕከን ገንዘብን ምስ ቀዳሞት 10 ድኻታት ሃገራት ዓለም ስርዓ ኮይነን ዝወሓደ ሰደድ ዘለወን እየን። ቻይና ካብዘን ሃገራት ዝለኣኽ 8786 ፍርያት ወይ ድማ 98 ሚእታዊት ካብ ቀረጽ ነፃ ምዃኑ እኳ እንተገለጸት ዝርዝር ናይቲ ዝለኣኽ ነገራት ኣይተነጸረን። ኣብ 2020 ኣብ መንጎ ኤርትራን ቻይናን ዝነበረ ንግዳዊ ልውውጥ ኣስታ $330 ሚልዮን ምንባሩ ጸብጸባት ንግዲ ይሕብሮ። ኣብቲ ዓመቲ ኤርትራ ኣስታ $70 ሚልዮን ዝዋግኡ ማሽነሪታት መካይንን ጎማታትን ክሽምት እንከላ ልዕሊ $264 ሚልዮን ዝተገመተ ንሓስን ዚንጎን ዝርከቦ ዝተፈላለየ ማዕድናት ድማ ናብ ቻይና ልኢኻ። ብመሰረቶም ጸብጸባት ኩለን ሃገራት ኣፍሪቃ ነዳድን ማዕድናትን ዝርከቦ ኣስታት $100 ቢልዮን ዝግመት ፍርያት ናብ ቻይና ክልእኻ እንከለዋ ቻይና ኣብዚ ኣህጉር እትገብሮ ንግድን ወፍርን ልዕሊ $250 ቢልዮን ይግመት። ኣብ ስዊዘርላንድ ዝነብር ኤርትራዊ ኣብ ልዕሊ ካቶሊካዊት ቤተ ክርስቲያን ኤርትራ ናይ ጽልእን ጎነጽ ዝዕድምን ናይ ቪድዮ መልእኽቲ ኣብ ማሕበራዊ ሚድያ ፌስቡክ ብምዝርግሑ ገበነኛ ኮይኑ ስለ ዝተረኽበ ቤት ፍርዲ ካንቶና ቲቺኖ ን4 መዓልታት ክእሰርን ብገንዘብ ክቕፅዕን በይንሎ። እቲ ክፋል ካንቶና ቲቺኖ ኣብ ዝኾነ ከባቢ ሶፕራንሰሪ ከም ዝነብር ዝተሓበረ ወዲ 51 ዓመት ኤርትራዊ መንግስቲ ኤርትራ ብካቶሊካዊት ቤተ ክርስቲያን ንዝውነን ትካላት ጥዕናን ትምህርትን ኣብ ዝሃገረሉ ኣብ 2019 እዩ ብመንገዲ ፌስቡክ ንጽልእን ጎነጽን ዝዕድም መልእኽቲ ኣመሓላሊፍካ ተባሂሉ ተኸሲሶ። ንሱ ኣብቲ ብትግርኛ ዘመሓላለፎ ናይ ቪድዮ መልእኽቲ ካቶሊካዊት ቤተ ክርስቲያን ኣብ ውሽጣዊ ጉዳያት ኤርትራ ተኣቱ ከም ዘላ ብምውቃስ ክትዕጾ ጥራይ ዘይኮነ ብቡልዶዘር እውን ክትዓኑለዋ ክብል እዩ ተሰሚዑ። ኣብ ርእሲ እዚ እታ ካቶሊካዊት ቤተ ክርስቲያን ንሕግታት መንግስቲ ኤርትራ ከም ዘይተኸብርን ናይ ባዕላ ሃይማኖታዊ መንግስቲ ክትምስርት ከም እትደልን እውን ገሊጹሎ። ንዝተመስረተሉ ክስታትን ዝብየነሉ ናይ ገንዘብ መቕጻዕቲ ክሰምዕ ብ9 ታሕሳስ ናይ ቤት ፍርዲ ዘቕንዐት ኤርትራዊ ስደተኛ ዘይተጸበዮ ን40 መዓልታት ክእሰር ዳኛ ወሲኑ። ኣብ ወፃኢ ሃገራት ዝነብሩ ብዙሓት ኤርትራውያን ዓሌትነት፣ ጽልኢ፣ ጎንፅን ፆታዊ ድልዎን ዝድግፍን ዘተባብዕን መልእኽቲ ብመንገዲ ማሕበራዊ ሚድያ ከመሓላልፉ ልሙድ ተርእዮ እናኾነ እዩ ክመጽእ ጸኒሑ። ኣብ ልዕሊ እዚ ኣብ ስዊዘርላንድ ዝነብር ኤርትራዊ ስደተኛ ዝተመስረተ ክስን ዝተዋህበ ብይንን ንኻልኦት መምሃሪ ክኸውን ከም ዝኽእል ነዚ ሓበሬታ ንመርበብ ኮሬል ደልቲችኖ ብምውካስ ዝለኣኹልና ምንጭታት ኤረና ኣተሓሳሲቦም። ደቡብ ሱዳን ኣብ ዲሞክራሲያዊት ሪፐብሊክ ኮንጎ ንዝንቀሳቐሱ ብመጋቢት 23 ወይ ማርች 23 ዝፍለጡ ዕጡቋት ንምጥቃዕ 750 ወተሃደራት ክትልእኽ ምዃና ኣፍሊጣ። ኣፈኛ ሰራዊት ደቡብ ሱዳን ሜጀር ጀነራል ሉልሩዋይ ኩዋንጋ ብዝሃቦ መግለጺ መንግስቲ እኹል ዕጥቂ ዘለዎ ኣሃዱ ናብ ኮንጎ ከዋፍር ምዃኑ ኣረጋጊጹ። እቲ ሃገር ነዚ ትገልጽ ዘላ ፕሬዚደንት ኬንያ ዊልያም ሩቶ ቅድሚቲ ናብ ኤርትራ ምብጋሱ ምስ ፕሬዚደንት ሳልቫኪር ሚያርዲት ኣብ ደቡብ ሱዳን ብምርኻብ ድሕሪ ዝገበሮ ዘተዩ።
نبعلا بحبرات هاجرات أمنية أطوار إجادات تركب دوب السودان أسر كينيان أوغندا سعيبا ناب كونغو سراوي تاخد لأخمو السنة أبعاد بيت قليات زبا وقجت كي جوهر تسجيل له كينيا أستاذ شعات ميت وتهدرات كتلأخ مخاناق تقلت إنكلا أوغندا بوغنا أستاذ شح أبالات سحقو فسراويت أبزح لفورحي ناب ديمقراطية ريبابليك كونغو أوافرا أمبرا أو كونغو زبا كيفو تركب كتما روتشيرو أب تحت قطر عدوات إميسران سلستن مسودقات نبرت إنان نابتو زبازن كساقساز نبرا أما إتمكاين أوغندا أبدوب تحاقيتن كم زلوايو كقلت أنيحو أوغندا مس زبا كيفو ناي كونغو عمر نقداولو تكايدلو أبدوات كلتين هاجرات زركب أورا من قدتات بملؤو أب حدقا بموداقو نقود أب أزرفتاتن سقاس لزخونا سراويتا نابتو زباخ الأخ تقديدا زلا كينان دو سودانن ون بمنقد أوغندا نتناي نقد مسمر كتكامالو متنحن إفلاد أوغندا كينيان دو سودانن نتي أب تحت قطر من قصاص مقابيت إسران سلستن آتي زولو أب كوابي كاونينغو زركب دوب إشاشان مخفات زتو هادمت قاعتيخ جمرا تتبيتالو عدوغات قجلة إسران سلستن أقدمهم أور حسنة مس أوغندا زواسن أب كوابي كيتي قوما زركب دوب بسوزا تقطاز إرهم يوم أبز وان زدما نقولو تناي نقد مسمرات عاتيو نديمقراطية ريبابليك كونغو ترايزي كونه نوغندا دو سودانن كينيان قطبا وسقات فتقلولن كمزلو تنتنتي يردو سوراوي سراويت كونغو بزبل كالا اسم زفلت تعطق قجلة دحرتي أب إسران سلستن مقابيت كل تشعن تشعتن استخدمه زي تعوته سمع سلام كونغويو بإم إسران سلستن وي مقابيت إسران سلستن ناتبهلا زتصوع زلو أتقجلة كاب كل تشعن عصر تخلتن كساب كل تشعن عصر سلستن أبزا كادو متقعتات أستاد 1 مليون هزب نزلو زواغو ما تقوطاتيرو من بارو يذكر بمنقست رواندا 5 دقاف زنقارلو عطق قجلة إسران سلستن دحرتي بحبرات هاجراتن أهجراو محبرة سبن استقبرلو تساطن مقراص توقس أويجو مس منقست خونغو سمع سلام كقبر كم زدل بمقلات وتهدراون اتفتاتو أزحتيلو تانيحو انت خونا قالك فالتو قجلة أب كل تشحن 10 شوعاتن داقماي أبزوبا قوما وتهدراو من قسقاسات جميرو كاب عمتنا بعمت متقعتاتن عبيد ما أبزوان زي كاب ديمقراطية ريبابليك كونغو حليفو نزوا عبيت كلاياتنا بقجت كشمم نبزخ الدرجة بتسيحو يركب أبزوان زي أوغندا كينان دو سودانن سراويتن ناب كونغو موفارن دقافي تعطق قجلة مخانا نزنقر الله رواندا سقات حديرو الله خمزهلو يتنتن اتنا عرقز متزلون متتاقروا بتهاجرات زبزحون قجت ديمقراطية ريبابليك كونغو نزز حالف 10 عمتات بتزامادي أبزح شرقات نزز أنحى زو عبيت كلايات ناب حدش كونتي كيتو يسقا زخبركم سمعتنا زينا أبستفتي ملا راديو إيرنا ناتا دنسير تراويان